ስነ ስርዓት ቀብሪ ሓደ ካብ መስረቲ ድምፂ ሓፋሽ ኤርትራ ዝኾነ ገዲም ተጋዳላይ ኢንጂነር ምሕረተኣብ ተስፋገርግስ ሎሚ ፍርቂ መዓልቲ ተፈጺሙ። ኣማረ ምስግና ተኸታቲሉ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ስነ ስርዓት ቀብሪ ገዲም ተጋዳላይ ኢንጂነር ምሕረተኣብ ተስፋገርግስ ብ12 ታሕሳስ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣብቲ ላዕለዎት ሰበ ስልጣን መንግስቲ፣ መቓልስቱን ብጾቱን፣ መሳርሕቱን ፈተውቱን ከምኡውን ቤተሰቡ ዝተረኽብሉ ስነ ስርዓት ቀብሪ ስዉእ ኢንጂነር ምሕረተኣብ ተስፋገርግስ ከም ሰብ ለዋህ፣ ትጉህን ትስፉውን፣ ከም ተጋዳላይ ድማ ጽኑዕን ውፉይን ከም ዝነበረ እዮም ብጾቱን መቓልስቱን መስኪሮም። ናይ ምሕረተኣብ ስራሕ ጻዕሪ ኢልካ ክሕጸር ኣይክእልን። ንሱ እዩ ዳህሳስ ዝገብር፣ ቴክኒሻን ጥራሕ ኣይኮነን ነይሩ። ንሱ እዩ ጎቦን ስንጭሮን ደይቡ ምቹእ ዝኾነ ቦታ ክትዕቀበሉ ትኽእል፣ ብንጹር ከተስምዓሉ እትኽእል ቦታታት እናመረጸ ላዕልን ታሕትን ዝብል ነይሩ። ኣዕሪፉ ኣይፈልጥን። እዛ መዓልቲ እዚኣ ኣዕሪፉ ኣነ ኣይፍለጠንን። ሰብ ክልእኽ ኣይፈቱን። ባዕሉ ከይዱ ከረጋግጽ ኣለዎ ኩሉ ግዜ። እዚ ትጉህ፣ እዚ ተወፋይነት እዚ ኸዓ ኣብ ናጽነት እውን እንድሕር ርኢናዮ፣ ምስዚ ሕጂ ኣብ ናይ ኤሪቴል ሞባይል ምንቅስቓስ እውን እንድሕር ርኢናዮ፣ ካብ ጎቦ ናብ ጎቦ እዩ ተሰጋጊሩ። ሕጂ እውን ኣብዚ ኤሪቴል ተመዲቡ ደኺመ ከይበለ ወይ ዕድመ ደፊኤ ከይበለ፣ ከም ቆልዓ ባዕሉ እናተላእኸ ኣብ ንጡፍ ተወፋይነቱ ካብ ግዜ ገድሊ ክሳብ ግዜ ናጽነት ዘሕለፈ ተጋዳላይ ኢለ ምገለጽክዎ። ምሕረተኣብ ተሪር ሰራሕተኛ፣ ኣዝዩ ውፉይ ተጋዳላይ እዩ ነይሩ። ምሕረተኣብ ሓደ ካብቶም ድምፂ ሓፋሽ ኤርትራ ዝመስረቱን ኣብ ምሉእ ቃልሲ ክሳብ መዓልቲ ሓርነት እቲ ድምፂ ሓፋሽ ቀንዲ ኣስራሒኣን ኣላይኣን ብዙሕ ዘበርከተ ቴክኒሻን፣ ሬድዮ ቴክኒሻን እዩ ነይሩ ምሕረተኣብ። ምሕረተኣብ ውፉይ እዩ፣ ጽኑዕ እዩ፣ ደኺመ ዘይብል ሰብ ኮይኑ ንነዊሕ እዋን ብሓንሳእ ስለ ዝሰራሕና ኣዝየ ብዙሕ መሪር ሓዘን ይስምዓኒ ብዕረፍቱ። ከም ሰብ ክሪኦ ከለኹ ምሕረተኣብ ምቕሉል እዩ፣ ብስርሑ ንጡፍ፣ ኣብ ዝኾነ ነገር ግዱስ እዩ። ዕረፍትን ድቃስን ኣይሓስቦን እዩ ከማን። ከም ሰብ ክትሪኦ ከለኻሲ ዋላ ሓንቲ ተዋዛያይ ተጻዋታይ፣ ኣብ ስራሕ ግን ጸወታ የለን፣ ዕቱብ እዩ። እታ ትገድሶ ሓንቲ ነገር ግን ኩሉ ክመሃር ኣለዎ እዩ ዝብል ነይሩ። ትምህርቲ ዝጸቕጠሉ ዝነበረ ሰብ እዩ። ንሱ ከምኡ ስለ ዝገበረ እዩ ከዓ ኣፍርዩ። ክመሃሩ ኣለዎም እቶም ንኣሽቱ ዘይተምሃሩ። ዋላ ዓቢ ይኹን እንድሕር መጺኡ ሓደ ክመሃር ኣለዎ እዩ ዝብል። ኣብ ትምህርቲ ዝኣምን ሰብ ዝነበረ እዩ። ምሕረተኣብሲ ኩሉ እየ ዝብሎ ኣነ። ውፉይ እዩ፣ ሰሪሑ ኣይደክምን እዩ። ሰዓታት ናይ ስራሕ የብሉን። ለይቲ ይሰርሕ፣ ቀትሪ ይሰርሕ፣ ሰንበት ይሰርሕ፣ ቀዳም ይሰርሕ። ሃገራዊ እዩ። ንሃገር ዝሃሲ ወይ ዝትንክፍ ዝኾነ ዓይነት ጉድለት ኣብቲ ስራሕ እንድሕር ርእዩ ከይደቀሰ እዩ ዝሓድር። ዳርጋ መምርሒ ስራሕ ክትህቦ ኣይትኽእልን ኢኻ። ባዕሉ ሓሲቡ ነቲ ትካልን ነቲ ሃገርን ዝኸውን ናብ ኣካያዲ ስራሕ ዘምጽእን ዝፍጽምን እምበር፣ እዚ ግበር ኢልካ ዘይትነግሮ፣ ንልዕሊ 36 ዓመት ኣብዚ ህዝባዊ ግንባር ዘገልገለ እሙን ሃገራዊ ሰብ እዩ። እዚ ምሕረተኣብ ንኤሪተል ዓቢ ክሳራ፣ ንሃገር ዓቢ ክሳራ፣ ንኹሉ ዓቢ ክሳራ እዩ። ካብ መስረትቲ ድምፂ ሓፋሽ ኤርትራ ዝኾነ ገዲም ተጋዳላይ ኢንጂነር ምሕረተኣብ ተስፋጊዮርጊስ ብሃንደበታዊ ሕማም ብ11 ታሕሳስ ኣብ መበል 71 ዓመት ዕድሚኡ እዩ ተሰዊኡ። ኣብ ወርሒ ሓምለ 1977 ናብ መሳርዕ ህዝባዊ ግንባር ሓርነት ኤርትራ ዝተጸንበረ ኢንጂነር ምሕረተኣብ፣ ኣብ ምምስራት ከምኡውን ኣብ ምስፋሕ ዝርግሐ ሸፈነን ምምዕባልን ድምጺ ሓፋሽ ኤርትራ ከም ዋና ሓላፊ ቴክኒክ ኮይኑ መሪሕ ተራ ዝተጻወተ ሓርበኛ እዩ። ኢንጂነር ምሕረተኣብ ካብ 2003 ክሳብ ዕለተ መስዋእቱ ኣብ ኤሪቴል ዋና ዳይሬክተር ኣገልግሎት ተንቀሳቓሲ ቴሌፎንን ኢንተርነትን ኮይኑ ንህዝቡን ሃገሩን ብተወፋይነት ከገልግል ጸኒሑ።